ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ክሳብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ንኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። እዚ ሬድዮ ስኒት ኤርትራውያን እዩ። ሰላም ኣብ ርሑቕን ቀረባን ኮይንኩም እትከታተሉ ዝኸበርኩም ሰማዕትና፣ ንሎሚ ዘዳለናዮ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ ንዕድም። ሎሚ 15 ታሕሳስ 2018 እዩ። ንሎሚ ኣዳሊናዮም ዘለና መደባትና እዞም ዝስዕቡ እዮም። ብመጀመርያ ናይዚ ሰሙን ዜናታት ድሕሪ ምቕራብና፣ ህዝበይ ኣስተውዕል ዝብል ጽሑፍ ኣኸቲልና ክነቕርበልኩም ኢና። ብምቕጻል፣ መን እዩ ዝተዛረበ ዝብል ግጥሚ፣ ካብዚ ቀጺልና እውን እንታይ በሊዐ ከጉስዕ ዝብል ጽሑፍ፣ ቀጺልና እውን ኣለና ዝብል ግጥምን ዝተፈላለዩ ንመደባትና ዝዕጅቡ ሙዚቃታት ድሕሪ ምቕራብ፣ ናይ ቋንቋ ትግርኛ ፈነወ ብምዝዛም ናብ ቋንቋ ዓረብ ከነስግረኩም ኢና። ሰላም ክቡራት ተኸታተልቲ ሬድዮ ስኒት፣ ንሎሚ ዝተዳለወ ዓበይቲ ፍጻሜታት ኣብዚ ሰሙን እዚ ሒዘልኩም ቀሪበ ኣለኹ። ክትከታተሉኒ ብኽብሪ ይዕድም። ጉጅለ ህግደፍ ኣብ ዲያስፖራ ኣኼባታትን ጎስጓሳትን ዘካይዶ ዘሎ ከበድቲ ሕቶታት ይገጥሞ ኣሎ። እዚ ጎስጓሳት ድማ ብዛዕባ ኩነታት ሰላም ምስ ኢትዮጵያ ንምብራህ እዩ። እንተኾነ ህግደፋውያን ንህዝቢ ዝህብዎ መብርሂታት ዛጊት ተቐባልነት ይረክብ የለን። ገለ ካብ ህዝቢ ዝመጸ ሕቶታት ድሕሪ እዚ ኩሉ መስዋእትን ትጽቢትን ጉዳይ ምሕንጻጽ ዶብ ብግብሪ ንርኢ የለናን ጉዳይ ዶብ ኣበይ በጺሑ ብምባል ተሓቲቱ። ጉጅለ ህግደፍ ከምቲ ቀደሙ ሸንኮለል ድሕሪ ምባል ጉዳይ ዶብ ተፈሪሙ ተወዲኡ ይርከብ። ንምትግባሩ ብዝምልከት ግን ኣቐዲማ ኩነታት ኢትዮጵያ ክረጋጋእ ከም ዘለዎ ሓቢሩ። እቲ መልሲ ዘቆጥዖ ደጋፊ ህግደፍ እንተዘይተረጋገአትከ ዕንክሊል ክንብል ብዘይ ቅዋም ብዘይ ፍትሒ ኣብ ወረቐት ደኣ ኣብ ኣልጀርስ እኳ እዩ ተወዲኡ፣ እቲ ሕቶ ግን መዓስ እዩ ኣብ ተግባር ዝውዕል ኢሉ። እቲ ኩሉ ግዜ መሸቀጢ ናይ ህግደፍ ድማ ሕቶ እንተበርቲዕዎም ብሽም ናይ ህዝባዊ ግንባር ምሽቃጥ እዩ። መንነት ህግደፍ ምስ ታሪኽ ህዝባዊ ግንባር ምንጽጻር ከደናግሩ ይፍትኑ። ታሪኽ ህዝባዊ ግንባር ንበይኑ ናይ ህዝቢ ናይ ጅግንነት ናይ ቃልሲ ናይ ናጽነት እዩ ነይሩ። ታሪኽ ህግደፍ ድሕሪ ናጽነት ግን ታሪኽ ዕፎና፣ ጭቀና፣ ስደት፣ ፍትሒ ዘይብሉ ግህሰት ሰብኣዊ መሰላትን እዩ። ስርዓት ህግደፍ ሕጂ እውን ዕድመ ስልጣኑ ጥራሕ ከናውሕ እንተዘይኮይኑ ንህዝቢ ቅንጣብ ሓልዮት ከም ዘይብሉ እዩ ኣመስኪሩ። ንፕሬዚደንት ሶማል ንምኽሳስ እማመ ቀሪቡ። ዓብደልከሪም ዓብዲ ዝተባህለ ላዕለዋይ በዓል ስልጣን ምምሕዳር ፓርላማ ፌደራላዊት ሪፓብሊክ ሶማል ንፕሬዚደንት እታ ሃገር መሓመድ ዓብዱላሂ ንምኽሳስ ናብ ኣፈኛ እቲ ፓርላማ እማመ ከም ዘቕረበ ብሰንበት ናብ ሮይተርስ ኣብ ዝሃቦ ቃል ገሊጹ። ብመሰረት ሓበሬታ ሮይተርስ መበገሲ ናይቲ ክሲ እንታይ ምዃኑ ኣይተነጸረን። ብመሰረት ሕጊ መንግስቲ እታ ሃገር እቲ እማመ ናብ ኣፈኛ ፓርላማ ንኽቐርብ 92 ኣባላት እቲ ፓርላማ ክታሞም ከንብሩሉ ኣለዎም። እቲ ፓርላማ ድሕሪ ሰሙን ነቲ እማመ ክካትዓሉ ከም ዝኽእል ይግመት። ገለ ካብ መኽሰሲኡ ድማ ሕገ መንግስቲ እታ ሃገር ብምጥሓስ ምስጢራዊ ስምምዕ ምስ መራሕቲ ኢትዮጵያን መራሕቲ ኤርትራን ብምፍጻሙ ምዃኑ ተፈሊጡ። ፓርላማ ሃገር ሶማል ብድምር 275 ኣባላት ኣለዎም። እቲ ናይ ክሲ እማመ እኹል ድምጺ ረኺቡ ንኽዕወት ድማ ደገፍ ክልተ ሲሶ ኣባላት ፓርላማ ክረከብ ኣለዎ። ኣብዚ ክበሃል ዝከኣል ኣብ ሶማል ባይቶን ቅዋምን ስለ ዘሎ ፕሬዚደንት ሃገረ ሶማል ተኸሲሱ ጉዳዩ ብፓርላማ ደረጃ ተራእዩ ዝግብኦ ፍርዲ ክወሃቦ ትጽቢት ኣሎ። እዚ ከምዚ ኢሉ እንከሎ ብኣንጻሩ ኣብ ኤርትራ ሓደ ውልቀ መላኺ ኢሳያስ ኣብታ ሃገር ድላዩ ክገብር ንሱ ሕጊ ንሱ ቅዋም ንሱ ፓርላማ ብምዃን እዩ ዝንቀሳቐስ ዘሎ። ናይ ሎሚ ዝተዳለወ ዓበይቲ ፍጻሜታት ኣብዚ ወዲአ ኣለኹ። ምስ ዝተረፈ መደባትና ይሓድገኩም። ሰናይ ምክትታል። ህዝቢ ኤርትራ ሰላምን ቅሳነትን ዝመልኦ ህይወት ንምርግጋጽ፣ ሰብኣዊ መሰልን ክብርን ዘረጋገጸት ልኡላዊት ሃገር ንምህናጽ፣ ካብ ግዜ ዓዴ ዓዴ ዝተባህለሉ እዋን ኣትሒዙ ክሳብ ለይተ ሎሚ ኡፈይ ኢሉ ትንፋስ ረኺቡ ኣየዕረፈን። እዚ ውሑድ ተባዕ ህዝቢ ግዳ ኸኣ ብጸላእቱ ብቐሊሉ ዘይቅርጠም ሓጺን ዓረ፣ ሓሪኑ ምስ ተላዕለ ኸኣ ዘይዳነ ጅግና፣ ኣብቲ ጸረ ኢትዮጵያዊ መግዛእታዊ ጎበጣ ዘካየዶ መሪር ናይ ቃልሲ ጉዕዞታት ብዙሕ መስተንክር ቅያ ፈጺሙ ሃገሩ ነጻ ከም ዘውጽአ ዓለምና እትምስክሮ እዩ። ተቓላሳይ ህዝብና ድሕርቲ ኣህላኺ መግዛእታዊ ምርብራብ ብዓወት ምዝዛሙ፣ እንቋዕ ደኣ ደቅና ተዓዊቶም ሓይልታት ጸልማት ተማሕዩ ብርሃን ኮነልና እምበር፣ ደጊምስ ድምጺ ውግእን ወረ ውግእን ደሃይ ስእነትን ድኽነትን ኮቶ ኣይክንሰምዕን ኢና ብምባል ደኣ ተተስፈወ። ህዝብና ነታ ብደም ደቃን ንብዓት ህዝባን ጠጢዓ ዝዓንበበት ውልዶ ነጻነት ክሕብሕባን ንሃገሩ ምስተን ስልጡናት ሃገራት ንኽትስርዓሉ ክንሃንጻ ኢና ብዝብል ሃንቀውታን ባህግን ወሲኹ ካብ ውሽጥን ወጻእን እናወሓዘ ርእሰ ማሉ ከዋፍር ተሸባሸበ። እወ፣ ከምዚ ሎሚ ዝኽሪ ታሪኽ ጥራሕ ኮይኑ ከይተረፈ፣ ህዝብና ናይ ናጽነት ጽምኡ ስለ ዝተበሰረ፣ ሶምን መመላእታ ኣብ መላእ ገጠር ዓድታትን ኣብ ጎደናታት ኣስመራን ዓለለን ዘለለን። ይኹን እምበር፣ እቲ ሓበላ ቃልሲ ኤርትራውያን ዝኾነ ኢሳያስ፣ ፈለማ እግሩ ኣስመራ ኣብ ዝረገጸሉ፣ ነታ ዕልልታ ኣሰንያ ዝተቐበለቶ ሓዳስ ሃገር፣ ብሓድሽ ተስፋ ዝህብ ናይ ሃገራዊ ዕርቅን ስኒትን መጸዋዕታ ክንዲ ዝጅምሮ፣ ደጊም ናይ ውድባት ሓሸውየ የልቦን ዝብል ንድሑር ቅርሕንትን ጽልእን ዘንጸባርቕ ምፍርራህን ምጉብዕባዕን ዝመልኦ ዲስኩር ብምኽንያት መዓልቲ ስውኣት ብ20 ሰነ 1991 ደርጉሖ። ነዚ ብምስትብሃል ከኣ እዛ መዓልቲ እዚኣ ኢሳያስ በሓትን ገባትን ዝኾነ ባህርያቱ ዝገለጸላ፣ ናይ ምልካውነቱ ዘውዲ ዝደፍኣላ እያ ብማለት ቀዳማይ መርድእ ንህዝቢ ኤርትራ ብዝብል ጽሑፍ ተሪር መጠንቀቕታ ዝሃቡ ደቂ ሃገር ከኣ ሽዑ ነበሩ። ክቱር ሓጎስን ናይ ጓይላን ዳንኬራን ዝዓብለሎ ሰዓታት ብምንባሩ ግን፣ ነዚ መጠንቀቕታ እዚ ሰብ ግደፍ ከቓልበሉስ ይትረፍ፣ ንዕኡ ዝሰምዕ እዝንን ዘስተማቕሮ ሸውሃት እውን ኣይነበሮን። እቲ ሕማቕ ነገር ናይ ህዝብና ኸኣ፣ ሓደ ግዜ ሰብ ምስ ኣመነ፣ ሕሱምን ክፍኣትን እከይ መጋብሩን ኣብ ልዕሊኡ እናፈጸመ፣ ዓገብ ኢሉ ድምጹ ዘየስምዕን ዳግመ ርእይቶ ገይሩ ንኽውስን ዝጽገምን ብምዃኑ እዩ። ክቡር ተቓላሳይ ህዝብና፣ ኣንቱም ዘይትሕለሉ መንእሰያት ኤርትራና፣ እታ ነቲ ዝተሓላለኸ መሪር ጉዕዞ ዝፈንጠሰት፣ ብመስዋእትን መውጋእትን ናይ ኣሽሓት ደቃ ነጻ ዝወጸት ሃገርኩም፣ ዓይንኹም እናረኣኹም፣ እዝንኹም እናሰማዕኩም፣ ቆርበት ደቂ ኤርትራ ዝለበሰ፣ ንዓኹም ዝመስል ናትኩም ከኣ ዘይኮነ ኢሳያስ ዝተባህለ ተኹላ፣ ኣብ ጋህ ዝበለ ዕዳጋ ኣውሪድዋ ኣሎ። ንልኡላውነታ ከም ሃገር ዘድፍር፣ ነቲ ኩሩዕ ህዝባ ከኣ ክብሪ ሚዛኑ ዘዋርድ፣ ሕሱር መደረ ቃላት ብምዝውታር፣ ኣብቲ ንሱ ድዩ መንግስቲ ኣብይ ኣሕመድ ዝገብሮ ግብጃታት ዘርእዮ ግይጽይጽን ውርዝይና ዝጎደሎ ክቱር ሸብዳዕዳዕን ተዓዚብኩም ኣለኹም። ክቡር ወዲ ሃገር፣ ነቶም ከምዚ ማለት እዩ እንዳኣሉ እናበሉ ነቲ መሕፈር ስርሑን ኣዘራርብኡን ከጸባብቑሉ ህርድግ ዝብሉ ሓዲግካ፣ ካብ ምስ ኮነ ቲሒም ቲሒም ምባልን መኣስ ከምኡ መሲልና ኢልካ ዋይ ዋይን ትርጉም ኣይክህልዎን እዩ እሞ፣ ንሃገርካ ዘድሕን ተበግሶ ምውሳድ ፍኒሕኒሕ እትብለሉ እዋኑ ሕጂ እዩ። እዝኒ ዘለዎ ይስማዕ፣ ኣእምሮ ዘለዎ ኸኣ ኣርሒቑ ይጠምት። ንመስመር ቀይሕ ባሕሪ ንምቁጽጻር ዝዓለመ፣ ብኣሜሪካን ሃገራት ኤውሮጳን ዝተቐየሰ፣ ብስዑዳውያን መሓዙታን ከኣ ዝትግበር ሓድሽ ጂኦፖለቲካዊ ቁርቁስ ዝርርብ ካብ ዝጅምር 2 ዓመታት ከም ዝገበረ ኣምባሳደር ኣሜሪካ ኣብ ኢትዮጵያ ከም ዝሓበረ እውን ዝዝከር እዩ። እዚ መደብ እዚ ንሃገራት ቀርኒ ኣፍሪቃ ብሓፈሻ፣ ብፍላይ ከኣ ንኤርትራን ኢትዮጵያን ዘዋፍር ፍሉይ መደብ ሒዙ ዝተበገሰ ምዃኑ ሎምስ ንኹሉ ጋህድን ቅሉዕ ምስጢርን ኮይኑ ኣሎ። ስለዚ ህዝበይ ኣስተውዕል፣ ታሪኽ ርእሱ ይደግም ከም ዝተባህለ፣ ሎሚ እውን ብዋጋኻን ብዋጋ ሃገርካን ስትራቴጂካዊ ረብሓን ጥቕምን ካልኦትን ሃገራት ንምርግጋጽ መደብ ተታሒዙልካ ከም ዘሎ ተገንዘብ። ንህዝቢ ኤርትራ ኮነ ኢልካ ንምህማል ብፍታሕ ጉዳይ ዶብ ተገዳስነት ዘለዎ ከምስል፣ ምስ ኤርትራ ዝምድና ንምግባር ቁሩባት ኢና ንቐያድን ናይ መወዳእታን ስምምዕ ውዕል ኣልጀርስ ብዘይ ቅድመ ኩነት ኣብ ግብሪ ከውዕሎ እየ ዝብል ናይ ኣብይ ኣሕመድ ኣዋጅ ገርህ ልቢ ዝኾነ ህዝብና ኣብቲ ፈለማ ሰናይ ገበርካ ብምባል ደጊፍዎን ተሓጒስሉን ነይሩ እዩ። እንተኾነ ግን ግዜ እናበልዐን ነገር እናሃሰሰን ምስ ከደ፣ ኣዋጅ ኣብይ ኣሕመድ ናይ ኣምሰሉን ንህዝቢ ኤርትራ ኸኣ ትኽስ መበልን ዝተጠቕመሉ ምዃኑ እናበርሀ ክመጽእ ደኣ ረኣናዮ። እቲ ሜላዊ ሽጣራ ግዜ ምውሳድን ህዝቢ ኤርትራ ዓቕሉ ጸቢብዎ ስለ ዘሎ ንዝበልናዮ ክቕበለና እዩ ብማለት ናይ ባስ እባ ናይ ነፋሪት መንገዲ ከፊትናዮ ብዝብል እዋናዊ ትያትሮ መስሪሕካ ብዝመቀረ ጥዑም ቋንቋታት ብምስትምቓር ኣረሳስዕ ኣቢልካ ናብቲ ቀንዲ ዘበገሶም ስትራቴጂካዊ ረብሓታቶም ዘናጻጸረ ጉዕዞ ክተሓሓዝዎ ምዕዛብና፣ ኩሉ እቲ ውሕሉል መደረ ኣብይ መዘናግዒ ጸወታ ምንባሩ ጋህዲ ደኣ ኮነ። ነዚ ዘረጋግጾ ብቑዕ ጭብጢ ኸኣ ካብቲ ኣብ ዋሽንግተን ዲሲ ዝተገብረ ሰፊሕ ናይ ኢትዮጵያውያን ኣኼባ ዶክተር ኣብይ ኣሕመድ ባዕሉ ኣብ ዘስምዖ መደረ ንምግንዛቡ ዘጸግም ኣይኮነን። ገለጻ ዶክተር ኣብይ ኣሕመድ ቃል ብቓሉ ከም ዘለዎ ንምጥቃሱ ኸኣ፣ ኣብ ኩሉ ዝርርባትና ምስ ፕረዚደንት ኢሳያስ ብዛዕባ ጉዳይ ዶብ ዝምልከት ፈጺምና ኣየልዓልናን ኣይተዘራረብናን። ጉዳይ ዶብ ክልተኣዊ ቦታ ዝወሃቦ ምንባሩ፣ ጉዳይ ዶብ ክልኣዊ ቦታ ዝወሃቦ እምበር ቀዳምነት ዝግብኦ ኣይኮነን ዝብል ንጹር መልእኽቲ ምሃቡ እዩ። ንኤርትራውያን ካብዚ ዝዓቢ ንጹር መልእኽቲ ከኣ የለን። ከመይ፣ ቅድሚ ኩሉ ዘገድሰና እቲ ንልኡላዊ ሃገራዊ ህልውናና ውሕስነት ዝህብ ንጹር ምሕንጻጽ ዶባትና እዩ። ካብዚ ሓቂ እዚ ብምብጋስ ዶክተር ኣብይ ኣሕመድ ነቲ ፈለማ ብዛዕባ ምሕንጻጽ ዶብ ምትግባር ዝበሎ መብጽዓን መግለጽን ጠንጢኑ ቀንዲ መኣዝን ኣቕጫጭኡ ካልእ ዕላማ ምርግጋጽ ምዃኑስ መን ከ ደኣ ይስሕቶ? ዶክተር ኣብይ ንኹሎም ኢትዮጵያውያን እንኮላይ ነቶም ቀንዲ ጸላእቲ ናጽነት ሓርነት ህዝቢ ኤርትራ ዝኾኑ ንመንግስቱ ሃይለማርያም ከይተረፈ ይኣኻኽብ ኣሎ። ኢሳያስ ከኣ በንጻሩ ንኹሎም ኣብ ናጽነታውን ሓርነታውን እጃም ዝተጻወቱ ኤርትራውያን ከሳጉጉን ክቕንጽልን ነንዝተወልደ መንእሰይ ጓልናን ወድናን ተስፋ ኣቑሪጹ ክዘርወናን ክበታትነናን እዩ ዝውዕል ዘሎ። ዶክተር ኣብይ ንናቱ ጸላእቱ ከይተረፈ ንገዛ ገዛ ኳሕኲሑ ክጥርንፍ ከሎ፣ ንምልካዊ ኢሳያስ ኣደልዲሉ ንኤርትራ መታን ከድክም ከኣ ድሮ ንተቓወምቲ ውድባት ኤርትራ ምንቅስቓሳተን ክኽልክልን ክግድብን ትእዛዝ ሂቡ ኣብ ግብሪ ከውዕሎ ጀሚሩ ኣሎ። ውሕሉል ቃላትን ብመርዚ ዝተሸፈነ ጥዑም መሀመሊ ስብከት ኣብይ ኣሕመድ ደጊም ይኣክል። ኣብ መንጎ ኣብይን ኢሳያስን ዝግበር፣ ህዝብና ከኣ ዘይፈልጦን ዘይኣምነሉን ውዕላት ስምምዓትን ከኣ ፍሩስን ንጹጉን ከም ዝኾነ፣ ንዝመጽእ ሳዕቤናቱ ከኣ ዶክተር ኣብይ ተጠያቒ ምዃኑ ብኣግኡ ክፍለጥ ይግብኦ። ንመላእ ህዝቢ ኢትዮጵያ ክንብሎ ንደሊ፣ ከም ክልተ ጎረባብቲ ታሪኻዊ ምትእስሳር ዘለና ኣሕዋት ኣህዛብ መጠን፣ ኣብ ሓድሕድ ምክብባር ዝተመርኮሰ፣ ንህልውና ልኡላውነት ክልተ ሃገራትና ዝቀባበልን ኣብ ናይ ክልቲኡ ኣህዛብ ማዕርነታዊ ረብሓታት ዝተሰረተ ሰላማዊ ዝምድናታትን ምትእስሳርን ንኽህሉ መላእ ኤርትራውያን ደገፍቱን ምዃንናን ነረጋግጸልኩም። እቲ ንመላእ ህዝብና እናንበዐ ኣብ ትሕቲ ጸላም መግዛእቱን ጭቆንኡን ዘንበረ ንህዝቢ ኤርትራ ዝኸድዐ እስያስ ግን ንኤርትራ ወኪሉ ውዕለታት ክፍጽምን ከፈጽምን ከም ዘይክእል ህዝቢ ኤርትራ ኣቐዲሙ የጠንቅቕ። ህዝቢ ኤርትራ ንዝመጽእ ሳዕቤናት ይንኣስ ይዕበ ተጠያቒ ከም ዘይኮነ ኸኣ የተሓሳስብ። ኣንታ ኤርትራዊ ተንስእ ተበራበር። ከምቲ ሓደ ሰብ ብሓንቲ ሕሻል ፍሕሶ ኣግማል ተር ኣቢሉ ዝመርሐን ብሓደ ኢሳያስ ዝስሕባ ፍሕሶ ሕሻል ተወጢጥካ ምኻድ ይኣክል በል። ነታ ኢሳያስ ዝሕዛ ፍሕሶ ሕሻል በቲኽካ ሓርነትካ ክትእውጅን እምቢ ንምልኪ ኢልካ ክተት ክትብልን እዋኑ ሕጂ እዩ። ብሓደ ግለሰብ ኢሳያስ ዝተባህለ ንዘበናት ክትምረርን ክትሕየርን ከ ኣንታ ንጋዶ ዶ ኣይኮነን? ከም ህዝቢ መጠን ዘንቀጥቅጥን ዘናውጽን ሓይሊ ምሳኻ ኣብ ኢድካ ከም ዘሎስ ህዝበይ ኣይበጻሕካዮን ኣየለለኻዮን ዶ ኾን ኮንካ ኢኻ? ደመኛ ጸላኢኻ እኮ ኣብ ዝባንካ ኢኻ ሓንጊርካዮን ሓዚልካዮን ዘለኻ። ክቡር ኤርትራዊ ተንስእ ተበራበር። ህድእ ኢልካ ሕሰብ፣ ሃገር ከይትጠፍእ። እቲ ተቃዋሚ ዶ ደጋፊ ዝብል ናይ ሕድሕድካ ዘነጻጸርካዮ ብልሒ ኲናትካ ንመን ከም ዝወግእ ንመን ከ ከም ዘርብሕ ኣስተውዕሎ። ሓቢርካ ኸኣ ሙሉእ ሓይልኻ ጠርኒፍካ ናብ ጸላኢኻ ኣዝሮ። ኣንቱም እትመኽሩ ዓበይቲ ሽማግለታትን ኣንቱም እትጎዩ ጎርዞን ጎበዝን፣ ኣንቱም ናብ ኣምላኽ ለይትን መዓልትን እትጽልዩ መሻይኽን ኣቕሽሽትን ካህናትን ጸለይትን፣ ኣንቱም ምሁራት ተፈላፈስትን፣ ሃገርኩም ንምድሓን በብዘለኩም ሃየ ተለዓሉ፣ ታሪኽ ስርሑ። ብሓድሽ ንያትን ተስፋን ከኣ ዳግማይ ትንሳኤ ኤርትራ ክውንን ጋህድን ንምግባር ሃየ ተለዓሉ፣ ተበገሱ። ብተስፋይ ተኽለ፣ ሕቡራት መንግስታት ኣሜሪካ። ንዓረግ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። ህዝቢ ዓረ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። መቐጸልታ ናይቲ ዝነበረ፣ ካብ ኩሉ ኹርናዓት በቢ እብረ ዝተገዛናዮ ልዕሊ ዘመን፣ ኣሻኽ ግዜ ተነኻሲ ተመን። ክመልሱና ናብቲ ጎደናቲ ፈታቲኖም ላዕሊ ብታሕቲ፣ ደቂ ዕኮት ኩሎም ተናኸስቲ፣ ዝተንከፈስ ይሓድራ ደለይቲ። ደየ ዓደየ፣ ደየ ዓደየ፣ መን ይድቅስ ድቃስ ከሊኡና፣ ደቂሱ ዶ ከይሰርቕ ሕልምና፣ መን ክሓልም ከም ንሕና ንሓልሞ፣ ተፈቲሑስ ዝጸዓረ ዓሞ። እዚ ጻዕራም እንታይ ዘይገበረ፣ ካዕቦ ረሃጽ እልፊ ካዕቦ ፍረ፣ ተረኸበ ሳላ ዝረሃጸ፣ ዓለም ኩሉ ወረ ዘናወጸ። ፈታዊና መሲሉና መጸ፣ ብኣፍ ኣትዩ መን እዩ ዝተዛረበ? ኣብቲ ርሑቕ መገሻይ፣ መገሻ ውሽጢ ዓዲ፣ ዝርካበይ ከፊለ ዝነብሮ ብራዕዲ። ሰብ ነይሩ ፈጺመ ዘይርስዖ፣ ሰብ ከሎ ምስ ኣራዊት ዝሰርዖ። ክሰምረልና ተግባሩ ምስ ስሙ፣ ተመን ዝበልናዮ ተመን ናይ ዘመኑ። ብሕማም ኣንነት ዝሳቐ፣ ግዳሙ ኣሚቑ ውሽጡ ዝዓረቐ፣ ሓለዋና ኮይኑስ ሕልፍነት ዘላቱ፣ ዘላቶ፣ እንተደልዩ ከከላብት፣ ተደልዩ ከግባዕብዕ ብዘይ ሕቶ፣ ኣሰይጥና ስልጣን ዝሃበቶ። ሓንሳብ ሓንሳብ ዝመስለና ዘይሓላዊ በዓል ነገርና፣ ሓንሳብ ሓንሳብ ዝነግረና ኣብ ኢዱ ናብ ፍርዱን ምዃንና። ሰብ ነይሩ ዘይናይ ሰብ ተግባሩ ተፋእኒኑ ኢሉ ጥልዕ፣ ከርዕደና ኢሉ እሞ ይመጽእ። በቲ ኾሊሉ በቲ ሓሊፉ፣ ነቲ ኣፍጢጡ ነቲ ዘሊፉ፣ የርዊ ጽምኡ የህድእ ንወልፉ። ሰብነቱ ክንዲ ዝሃንጻ፣ ስብእነቱ ብኸምኣ ይገልጻ። ኣብቲ ሸላታት ሰብ ኣሎ፣ ንብርሃን ዓይኑ መንደቕ ዝኸልከሎ፣ ንጥዕንኡ ጎነጽ ዘሰንከሎ፣ ንጸገሙ ጸይሩ ዘይከኣሎ። ሰብ ኣሎ፣ ምስ ሕልሙ ምስ ባህጉ ተኾርመ ዝተባህለ ምንባሩ ተሓዲጉ። ሰብ ኣሎ፣ ምስ ፍቕሩ ምስ ትንፋሱ ህቦብላ ኣሕሊፉ ዝጽበ ንፋሱ። ሰብ ፍርዙን ሰብ ረዚን ሰብ ከውሒ ሰብ ሓጺን፣ ንዕኡ ግን ነዚ ግዜ ዘገበሎ መካነ መቓብር ግዲ እዩ ዝመስሎ። ድምጺ ተሰምዐ ድምጹ ይብሎ። ቀረባ ተጸኒሑስ ወረዶ ምፈልሖ ዝብሎ ኣይፈልጥን። ኣብ ኣፉ ዝጸንሖ ይኽፈት ጥራይ ይርሖ። ስቕል ይብሎ እቲ ጉኑ፣ መን እዩ ዝተዛረበ የንገልሕጦ ዓይኑ። ሓቁ ኸኣ ዝሞተ ደደኣ የድሂ ኮይኑ፣ ቀቢርና እንዶ ግዲዩ ተኣማሚኑ። ይርጋኣለም ፍስሃ። ናይ መብጽዓ ደሴት ሓበን ዘርኣ መሬት ዛብህቲ ስፍራ ተኣምር ክትህቅን ብጽብቲ ክትከውን ነቒላ ኤሪትራ። ናይ መብጽዓ ደሴት ሓበን ዝበቑላ መሬት ዛብህቲ ታይ በሊዐ ክጎስዕ? ኣብዚ ዓለምና ድኻን ሃብታምን ምዃን ዘሎ እዩ። ሓደ ይድይብ፣ ሓደ ድማ ወርድ። እዝስ ንቡር እዩ። ገለ ርኹባት ሕያዎት እዮም። ምስ ሰቦም ተማቒሎም ከም ሰቦም መሲሎም ይነብሩ። ገለ ኣለዉ ግና ንምድሪ ኣይትጽርና ዝብልዋ። ጎረቤት ከምዚኦም ዝበሉ ሃብታማት መቸም ኣይግበርካዩ። ቱፋሕ እንትበልዑ ቅራፍ ኣብ ኣፈፈት ገዝኦም ይጉሕፍዎ። ስብሕቲ እንክሓርዱ ድማ ነቲ ስልኪ መስጥሒ ክዳን ቋንጣ ይመልእዎ። ድኻ ጎረቤት እንዳምባሃቆ ይሓልፍ። ወዲ ድኻ ኸኣ ጭንን ይብል። ነቲ ሃብታም ዝበልዖ ዘለዉ ጫማ፣ ብርንዶ፣ ጥብሳ እናረኣየ ግና ኣብ ጥራሕ ከብዱ ኣይጉስዕን። ዝጎስዕሲ እቲ ብኸብዱ ዝመልአ ወ እቲ ዝጸገበ ጥራይ እዩ። ግናኸ ሕሉፍ መግዛእቲ ዝሃንዝሎም ሹም ዓዶም እንክበልዕ ንሳቶም ዝበልዑ መሲልዎም ክጎስዑ ኣፎም ዝኸፍቱ ኣይሰኣኑን። ንሱ ጥራይ ይጽገብ እናበሉ ድማ ንሱ ምስ ዝሕጎስ ምስናይ ጓሂኦምን ሓዘኖምን ይዘሉን ይጭፍሩን። ኣንስቲ ደቀን ቀቢረን ሓሞት እናጠዓመን ገና ከይተደበሳ ጓይላ ሂም ክብል ይለሃያ። ሓሸኩ። ተኸዲኖም ከይሞቑ፣ በሊዖም ከይጸገቡ ሃገር ከለዎም፣ ናብ ሃገር እንዳማቶም እተሰዱ ከመይ ኢሎም እዮም ክሕጎሱ? ካበይ ይመጽኣሎም ክጎስዑ? ሎብ ዘበን ከኣ ጸማም ሓደ ረርፉ ከም ዝበሃል ካብኡ ዝገደደ ተርእዮ ንርኢ ኣሎና። ህዝቢ ኢትዮጵያ ናብ ፈጣሪ ተማህሊሉ፣ ዓቢ ንእሽቶ ተላዒሉ፣ ውርደት ህዝበይ ክርኢ ኣይኮነለይን፣ መሰለይ ወይ ህይወተይ ኢሉ ተወራሪዱ መሰሉ ጨቢጡ ይርከብ። ውጽኢቱ ኸኣ ፍረ ጻምኡን ጻዕሩን ይበልዕ ኣሎ። ገለ ካብዞም ኣሕዋትና ግና ነቲ እዞም ጎረቤትና ዝበልዕዎ ዘለዉ ጮማታት፣ ግሩም ዝኾነ መደረታት፣ ብርንዶ፣ ምፍታሕ ገለ እሱራት፣ ጎጎ፣ ጩራ ዲሞክራሲ፣ ካብ ማዕዶ እንዳቃመቱ ኣብ ጥራሕ ከብዶም ክጎስዑ ኣፎም ይኸፍቱ ኣለዉ። ጎይተቶም ክስሕቁ እንትርእዩ ዝተሓጎሱ ዝመስሎም ኣሕዋትና ኣእምሮ ይኽሰተሎም። ርግጽ እዩ፣ ጎረቤትካ ክሓልፈሉ ከሎ የሐጉሰካ፣ የቕንኣካ። እዚ ቅዱስ ቅንኢ እዩ። ሓራም ዘይቀንእስ ኣይወለድ። ቀደም ናይ ዘመነ ገድሊ እንክዝንተወልና ከሎ፣ ኣብ ኲናት ዝቐበርካ ቀቢርካ ክትሓስብ፣ ክትሓዝን፣ ግዜ ኣይነበረን ይብሉ። ብኡ ብኡ ጎይላ ይትከል። እዚ ከም ዕጸ ፋርስ ንርእስኻ መደንዘዚ እዩ። በዚ ንኹሉ ጓሂኻን ሓዘንካን ትርስዕ። ብጓይላን ሳዕስዒትን ጨፈራን ተሰኒኻ ናብ ዝቕጽል ካልእ ኩነታት ትሓንን። እንተ ሽዑስ ደለ ምኾነ። ሕጂኸ ንምንታይ ኣድለየ? ጉህይ ዶ ፍንጠዛ ይረኣዩ? ሕዙን ዶ ዳንኬራ ይምሕረሉ እዩ? ጥምይከ ከመይ ኣቢሉ ይጎስዕ? እቶም ጎረቤትናስ በዚሑ ውሒዱ ናጽነቶም የስተማቕሩ ኣለዉ። ንሕናኸ ታይ ረኺብና ክንጭፍር? ታይ ረኺብና ክንስዕስዕ? ሕቶ ኣለኒ ንበሎም። ሕቶ ኣለኒ። ቅድም ቀዳድም ሕቶ ይመልሱ። ኣርእዩኒ ቅዋም ተተግቢሩ። ኣርእዩኒ ፍትሒ ነጊሱ። ኣርእዩኒ ጊላነት ኣብቂዑ። ኣርእዩኒ ዶበይ ተሓንጺጹ። ኣርእዩኒ እሱራት ተፈቲሖም። ሻቡ ክትርእዩ ኢኹም ዝሕጎሱ ሓጎስ። ጓይላን ጨፈራን መፍትሒ ሃገራዊ ሽግር ኣይኮነን። ሳዕስዖ እሞ መከራኻ ረስዕ። ሓንትስ ሕቶ ኣይትሕተት ዝብል ወይ ዘስምዕ ጭርሖ ሃገራዊ መርሃ ክኸውን ብቑዕ ኣይኮነን። ሕቶ ኣሎና። ዝሓዝካ ዘይብልካስ ተሓምበለ። ፈረስ ዶ ይቕድም ሰረገላ። ዘበነ ግርምቢጥ። ሓቢርና ንበል ሕቶ ኣለና። ሕቶና ይመለስ። ሓቀኛ ጓሂ ጥቕሚ ኣለዎ። እቲ ምንታይሲ ስቓይ ብዛዕባ ሱር እቲ ዘሳጽየካ ዘሎ ክትሓስብ ስለ ዝቐስበካ። ቃንዛ ኣይጽላእን እዩ፣ ምልክት ሕማም ስለ ዝኾነ። እቲ ሕማም ከይገደደና ወይ እውን ከይቀተለና መንቀሊኡ ክንፈልጥ ወይ ፍወሳ ከነናድየሉ ስለ ዘመላኽተና ክንሓትት ይገብረና። ኣዕጋቢ መልሲ እንተዘረኸብና ድማ መሊሽካ ዝያዳ ክንሓትት ይድርኸና። ምሕታት ጽቡቕ እዩ፣ ከይሓተተ ዘለበመ የልቦን። እንተ ብጓይላን ዘሊልካ ጨፊርካን ብመስተ ሰኺርካን ድኽነትካ ምርሳዕ፣ ሕቶታትካ ምርሳዕ ግና ፍታሕ ኣየምጽእን። ደቀባት፣ ግዜኡ ግዜ ሕቶ እዩ። ሕቶ ንሕተት። እቲ ብኻልኦት ዝሰማዕናዮ ወይ እውን ካልኦት ዝብሉና ዘይኮነስ፣ እቲ ኣዒንትና ዝሪኦ ዘለዋ ንሱ እዩ እቲ ሓቂ። ኣውዳውና ዝርምስስኦ ንሱ እዩ እቲ ክውን። ህዝቢ ንመራሕቱ ክሓትት መሰል ኣለዎ። ክሓትት ሓላፍነት ድማ ኣለዎ። ዝሓትት ህዝቢ ዝፈርሆ እምበር ዝንዕቆ የልቦን። ህዝቢ ኣዒንቱ ምስ ዝኸፍት ከም ሽደን ኣንበሳ እዩ ዝተብዕ። ኣብ ቅድሚ ዝሓትት ዜጋ ኣየናይ ገዛኢ እዩ ዘየንቀጥቅጥ? መንከ ክቐውም ይኽእል? መንግስታት፣ ኣሕሉቕ፣ ጨካኖ፣ ገፋዕቲ። ኣብ ቅድሚ መሰሉ ፈሊጡ ድምብርጽ ከይበሎ ተቢዑ ዝሓትት ህዝቢ ሚዛኖም ክንቲት እዩ። ካብ ክንቲት ደርሆ እኳ ይፈኩስ። ፍቑራት ደቂ ዓደይ፣ ተታሊልና ኣሎና፣ ደቂስና ኣሎና፣ ዘንጊዕና ኣሎና፣ ደንዚዝና ኣሎና፣ ተዓዚምና ኣሎና። ኣቦታት፣ ኣዴታት፣ ኣሓት፣ ኣሕዋት፣ ተምሃሮ፣ መምህራን፣ ዓቆይቶት፣ መኳንንቲ፣ ሓረስቶት፣ ገባሮ፣ ብሓባር ካብ ድቃስና ንበራበር፣ ንለዓል፣ ሕቶታትና ነቕርብ። መን? እንታይ? ኣየናይ? መዓስ? ስለምንታይ? ኣበይ? ብኸመይ? እናበልና ንሕተት። ጸሓፊ ኣኽሊሉ ሃይሉ። ሰስኑለይ ቆልዑ ኤሪትራ፣ መብጽዓ ንሐድስ ብሓበራ። ኣለና ዝያዳ ጎልቢትና፣ ዕጽፍጻፍ ክንዓምም ተዳሊና፣ ህዝብና ከነናግፍ ዘመናዊ ዕጥቂ ሓሳብ ደሪዕና። ሃዋርያ ሰላም ክንከውን ማእከል ደሞክራሲ፣ ጸግዒ ሕጊ ቅኑዕ ፍርዲ ከነፍስስ ራሕሲ፣ ጸሊም ኣፍሪቃዊ ክንኮኖ መወከሲ። የቐንየለይ። ዋልታን ክንኮና ኤሪትራይ፣ ሰላም ደቂ ዓደይ ሓበራይ፣ ሰላም ደቂ ኤረይ ብሓበራይ፣ ናይ ርሑቕ ቀረባ ብሓበራይ፣ ሰላም ሰላም ኣሕዋት ብሓበራይ፣ ሰላም ደቂ ዓደይ ብሓበራይ። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።